ኦኬ፣ እዞም ብድሆታት እምበር ኣንታ ወረ ዓርከይ ኣዋሪዶምና። ኣበይ ዘሎ ኣሎ ድዩ እቲ ብድሆ ከ እንታይ ይገብር ኣሎ እዩ? ኣለኻ ዶ? እሞ ኢድኩም ሓፍ ኣብሉ። ርእይቶ ናይዚ ክንመሃሮ ዘምሰና፣ ኣብኡ ርእይቶ ዘለኩም ርእይቶኹም ክትህቡ ትደልዩ ተኾንኩም። ኣነ እታ ሕቶ ናተይ ስለ ዘይተመለሰት ብኻልእ ኣተኣሽሙ ሓሳብ ክገልጸሉ ዘለኹ ቁሩብ ዕድል ተሃብካኒ። ኦኬ፣ ኦኬ። ኣዝማሪኖ፣ ኣዝማሪኖ ንዓባ። ኣዝማሪኖ የለኻን፣ ኣይትስማዕን ኢኻ ዘለኻ። ትሰምዑ ኣለኹም ዲኹም ኣዝማሪኖ? ጽናሕ እሞ ትራፊክ። ትሰምዑ ኣለኹም ዲኹም ኣዝማሪኖ? ኦኬ፣ እስከ ሓዛ ኣዝማሪኖ፣ እስከ ሓዛ ሕጂ። ኣዝማሪኖ የለኻን። ላላ ኣዝማሪኖ ሬድዮ የብሉን። ኦኬ። ወይለይ ሬድ እንድዩ ዘለዎ። ሬድ ኣለ እንዳ ኣይትብለኒ እታ ኣዝማሪኖ። እስካ ሕጂ ሓዛ። ሕጂ ሒዝካያ። ሕጂ ኸ? ሬድ ኣለ እንዳ ዘይትብለኒ። ዘይረኣኹ። ንዓና ይብል፣ ነብሮ ኣሎ፣ ቆብዕ ኣለዎ ነብሮ። ወጊሓ ናባኹም ሕጂ። ጽቡቕ። እንታይ ደኣ ኣብ በላዕተኛ ገዲፍካ እንትኸይድ ኣላ? ሶል፣ በዓል ሂዩማኒቲ ኩሎም እዮም በዓል ቆቃሕሲ። ላ፣ ሬድ ኣሎ። ህግደፍ ብህግደፍ። ኩላ ብህግደፍ ተሰሪዓ መፅያ ቆቃሕ። ናይ ደሓን ድዮም ኣንታ? ኣንታ ደሓን ድዮም? እስኪ ሕጂስ እምነ ሓይሊ ሲ እንታይ እዩ ክብል እሞ፣ እስኪ እምነ ሓይሊ እንታይ ግምጋም ኣለካ? ሕራይ ክብሮም። እምነ ሓይሊ እስኪ፣ እምነ ሓይሊ እስኻ ኣለኻ ኣብ ማይክ። ሬድ ኣልግሰሎም፣ ከባሪ። ኣለኻ ዶ? ኣቦይ እምነ ሓይሊ። እወ፣ ናባኻ ነብሮ፣ ነብሮ ቆብዕ መግበር ነብሮ ዓርከይ ከልግሰሉ እየ። ንሓይሊ እሞ እንታይ ክህብ ይኽእል? ኦኬ፣ እሞ ኣውርዶ በል። ኣነስ ኦኬ፣ ወላ ሓንቲ መስከረም እያ። ሰማዕናዮ። ኦኬ። ሰማዕናዮ፣ እንታይ ድን እዩ? ኣለኻ ዲኻ እምነ ሓይሊ? ሬድ የሎም፣ ክብሮም። ሬድ የሎም፣ ሬድ። ኣነ የብሎም ኣይትብሉ የሎም፣ ክርብሹኻ እዮም፣ ክርብሹ እዮም ኢለ፣ ኦኬ። ክጽሕፉ ስለ ዝኽእሉ ጸገም የብሎም። ብብዝሒ መጺኦም ማኣሎ ኩሉ ነይረ እንደ፣ ግን ግደፉ፣ ህግደፍ ብብዝሒ ስለ ዘለዉ ክብጽብጹኹም እዮም። ኦኬ፣ እሞ ሕጂ ሌትስ ጎ ኣብቲ ድዋ ዓለሲ፣ ኣብቲ ሕቶን መልስን ርእይቶ ናይ ክብሮም ኣስተምህሮ ዘለኩም ርእይቶ ክትህቡ ድሕር ደሊኹም፣ እምነ ሓታ ኣጊድካ ኣለኻ፣ እዛ ሳንክሽን ኣጊድዋ ኣሎ። ታደሰ፣ እንዲያውም ታደሰ፣ ታደሰ። መርሓባ፣ መርሓባ፣ ኣዝማሪኖ፣ መርሓባ። ትስማዕ ኣለኻ? እወ፣ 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 እንዲያውም ታደሰ። ሽክራን ሓቢቢ። ብእውነት ጽቡቕ ዝኾነ ተመኩሮታት ክህበና ኣምስዩ ክብሮም። ኣነ ናተይ ርእይቶ እዚ ሓፈሻዊ እቲ ኩነታት ክትግምቶ ከለኻ፣ ወላ ከምቲ በቲ መሰረት ዝሓተትክዎ እውን፣ እዚ ሕጂ ዝኸይድ ዘሎ ኩነታት ንኤርትራሲ እንታይ ጸገም ከምጽኣላ ይኽእል? ያ፣ ኤርትራ ብሪፈረንድም ኣብ ዓለም ህላዌኣ ስለ ዘረጋገጽ፣ ምንም እኳ ሽማ ክቕየር እንተዘይከኣለ፣ ንህባ ግን ኩሎም በሪሮም እዮም። ኣንበጣ ክዓስልዋ እዮም። ድሮ እውን ዓሲሎማ ኣለዉ። መዓት ካብዚ ናይ ሕጂ እዋናት ዝጥዕም ኩነታት ኣይነበረን። እቶም ደምሒት ዝበሃሉ ኣብ ውሽጢ ኤርትራ ዘለዉ ኣብ ኢትዮጵያ መቐይሮ ክገብሩ እንተ ደኣ ኮይኖም ተዓጢቖም፣ ካብዚ እዋናት እዚ ዝጥዕም ኣይነበረን። ግን እቲ ስዉር ምስጢር ንጹር ንኽኸውን ምእንትን መርሰነርስ ናይ ኢሳያስ ስለ ዝኾኑ ጥራሕ እዮም ኮፍ ኢሎም ዘለዉ። እታ ናይ መጨረሻ ቡምባ ክትትኮስ እኮላ፣ ጽባሕ ንግሆ ገልጠምጠም ምስ ኮነ፣ ውሕስነት ናቱ እቶም ዘለዉ፣ ይብዝሑ ይውሓቱ ዘለዎ ሰራዊት ኤርትራ ዘይኮነ፣ እቶም ደምሒት እዮም። ስለዚ ናብ ከምዚ ዓይነት ኩነታት ኢና ንኸይድ ዘለና። እሞ ንሕና ኤርትራውያንሲ ናይ ብሓቂ፣ ነቲ ኣብ ቅድመና ተገቲሩ ዘሎ መድረኽ እቲ ምስጢር እዚ ኢሉ ዝነግረካ ሰብ የለን። ግን ዝንበብ ምስጢር እንተ ደኣ ኮይኑ፣ ኣንቢብካ እንተ ደኣ ከተንጸባርቖ ደይክኢልካ፣ ክትሰርሕ እውን ኣይትኽእልን ኢኻ። እቶም ደለይቲ ፍትሒ ንበሃል ኣብቲ ምንባብ ንደናገር ኣለና ኮይኑ ይስምዓኒ። እቶም ደገፍቲ ዝበሃሉ ዓይኖም ጸሊም እኩያለ ስለ ዝገበሩሉ፣ ወላ ብፍሉይ እንተተጻሕፈ እውን ከንብብዎ ኣይደልዩን እዮም። ስለዚ ንሕና እናረኣና እናሰማዕና ነዛ ሃገር እዚኣ ነጥፍኣ ኣለና። ስለዚ ንሕና ከምቲ ዓንተበይ ዝበሎ ብውሕዱ ዋላ ኣብዚ ዲያስፖራ ኮንካ ሓደ ዓብዪ ዝኾነ ተፋሊጥካ ሓደ ዓብዪ ዝኾነ ባይቶ ምስ ዓለማት ክራኸብ ዝኽእል ምሁራት ዝዓዘዝዎ ንኹሉ ኣተኻኺልና እንተ ደኣ ክንሕዞ ዘይክኢልና ምናምን ፋሕፋሕ ኢልና ጥራሕ ክንተርፍ ኢና ዝብል ርእይቶ ኣለኒ። ስለዚ ደቂ ኤረይ ኣብዚኣ ልቢ ክንገብር ጥራሕ እየ ድምሕጸነኩም። እዚኣ እያ ርእይቶይ። የቐንየለይ። ኦኬ፣ ወዲኡ ድዩ ታደሰ? ወዲእካ ታደሰ? ፋርኔሎ፣ እንዲያሞ ፋርኔሎ ክትሓትት ትደሊ ነርካ መስለኒ፣ ዕድል ኣይረኸብካን። ፋርኔሎ፣ are you there? ፋርኔሎ፣ ፋርኔሎ። ገዳይ ብሎ ይስምዐኒ ዘሎ። ገዳይ፣ ኣንታ ቀይሕ ኣለዎም ዲኹም ዋላ እንታይ? ተኽለ መሓሪ፣ እስማዕ ዶ ኣለኹ? እሞ grab the mic, grab the mic። ኣለኻ እንድሕር ኮይንካ ንዓ ፋርኔሎ፣ come on። ንሚስ ብራውን ሓፍ ኣቢልካ ከይትሰቕላ፣ ንዓ ስኻ ባዕልኻ ወይ ስቐል ንበላ። ኦኬ፣ ትራፊክ፣ እንዲያሞ ትራፊክ። ግደይ፣ እጽውዓካ እኮ ኣለኹ። ስለምንታይ ኢኻ ግራብ ዘይትገብራ ነታ ማይክ? ጸዊዐካ እንድየ። እንታይ ማለት እያ ታዋን? ወይ ወጺኹም እተው እንድሕር ዳ ማይክ ምትሓዝ ትኽልክለኩም ኣላ። ትራፊክ፣ ባባ ትራፊክ ኣለኻ ዶ? ሩም ይስማዕ ኣለኹ ዶ ኣነ? ግደፎ እስከ። ኣለኻ። ኣለኹ ዶ? ትስማዕ ኣለኻ። እወ ኣለኻ። ብራቮ። ኣታ ቀዳማይ ከለኹሲ ከመይ ኢኹም ተንብብዎ ጸኒሕኩም እንድዒ? ኖ፣ ኖ፣ ኣብዚ ሕጂ ኢኻ ቀዳማይ ዘለኻ ሕጂ። እንዲያሞ ደሓን፣ እንዲያሞ ኣልፋ፣ ንኺድ። ብራቮ ኣስመሪኖ ሓወይ። ሰላም እሞ መጀመርታ፣ ከመይ ውዒልካ? ከመይ ሓዲርካ? መርሓባ፣ መርሓባ፣ መርሓባ። እንዲያሞ። መርሓባ ሓቢባና። ኦኬ። ማለት ኣነ ሕጂ ኣብ ርእይቶ እንድየ ክዛረብ። እታ ቶፒክ ናይዚ ክብሮም ሓውና ብዛዕባ ኣብ ኢትዮጵያ ዘለዋ ውድባት ክቃለሳ ተቓሊሰንሲ ህዝቢ ከድሕና ክእላ ዶ ኣይክእላን ማለትሲ ንሳ እያ ነይራ። ሕጂ ሸውሃትናን ቶፒክናን ግን ተፈላለዩ ይመስለኒ። ኢሳያስ የለን ኣብ ኢትዮጵያ፣ ኢሳያስ ኣብ ኤርትራ እዩ ዘሎ። ሕጂ ንሕና ንዛረቦ ዘለና ማለት ትምንዮት ናህና ክኸውን ይኽእል እዩ፣ እቲ ናህና ሸውሃት እዩ። ኢትዮጵያ ንሱ ልክዕ እዩ፣ በቲ ናይቲ ስምዒት ናይቲ ሰብ ይምልስ ነይሩ። ግን ብዛዕባ ኢትዮጵያ መቃለሲ ክኸውን ይኽእል ዶ ኣይክእልን፣ ውድባት ኣብኡ ዘለዋ ድኽመትን ንፍዓተንን ገሊፅወን ማለት እዩ። የስ፣ ሕጂ በቲ ንሱ ዝገለፆ ኣነ ዕጉብ እየ። ምኽንያቱ መን እዩ እንታይ እዩ ገሊፅዎ እዩ። ሕጂ ንሕና ንደናገሮ ዘለና ኮይኑ ዝስምዓኒ ዘሎ ኣነ ንሱ ዝመፆ ሒዝዎ ዝመፀ ኣርእስትን ናህና ሸውሃትን በበይኑ ክኸውን ኣሎ መስለኒ። ንስኻ ከ እንታይ ኢኻ ክትገብር? መን እዩ እንታይ? ላ፣ እታ ቶፒክ ሒዝዋ ዝመፀ ውድባት ኣብ ኢትዮጵያ ዘለዋ ክሰርሓ ይኣደን ኣይክኣተ ነጥቢ ገይሩለን። እንታይ እዩ ዘይምኽኣለን ከኣ ተንቲንዋ። ከላስ ተወዲኣ እታ ጉዳይ። እንታይ ኣለካ ኢሳያስ ክወድቕ ድዩ ኣይወድቕን? ክወድቕን ዘይክወድቕን ናትካ ተሳትፎ ጥራሕ እዩ እቲ ወሳኒ። ኣብታ ቶፒክ ጥራሕ ኢኻ ትዛረብ። ክንዲ ገለ ኾን ገል በጥ ኢሉ ኣሎ፣ ንዑ እንታይ ትገብር ተልዕሎ። ሱዳን ምሽካም ስኢንና ኢና በጥ ኢሉ ዘሎ። ስለዚ እቲ ዝቦ ዝነበረ ሓበሬታ ማለት ሲ ኣነ ከም ሰብ ክሪኦ ከለኹ ሓደ ሓደ ሕቶታት ዋላ ንባዕለይ ከመን ተደናጊረ ሲ ዘይጠቅም ሕቶ ሓቲተ ኢደ ኣልዒለ ነይረ። ዘይጠቅም ፅቡቅ ገይረ ከመን ክርትም ኣቢልኒ እንቋዕ ካርተምካኒ ከመን ኢለ እያ ብሓቂ። ምክንያቱ ኣብቲ ቶፒክ ክትዛረብ ኣለካ። መድረክ ኢትዮጵያ ንኤርትራውያን ይጠቅም ድዩ? ኖ ኢሉ በቃ ካብ መጀመርታ ኖ ኢልዎ። ኖ እንተ ኢልዎ እንታይ እዩ ኣብኡ ጥራሕ ኢኻ ትዛረብ። ዓፋር ዶ ሳሆ ዶ ኩናማ ዶ ክፍንጨሉ ዋ እንታይ ዒሳ ጌርኩሞ ወይ ክርስቶስ ጌርኩሞ ነዚ ሰብ ያኺ? ኖ ኖ ኖ ኖ። እታ ቶፒክ ዝነበረት ኣብቲኣ ስለ ዝነበረት ብዛዕባኣ ጥራሕ ክዛረብ ብዛዕባኣ ትንታነ ሙሉእ ዓቕሚ ዘለዎ እዩ። ኧረ ኣድኒቐዮ፣ ኣነ ናይ ብሓቂ ኣድኒቐዮ። ንዘይፈልጣ ብትብዓት ኣይፈልጣን እየ ይብል። ከላስ እቲ ጉዳይ ከምዚ ዝሰማዕኩሞ ክሳብቲ ዝሰማዕናዮ እንዲና ንኸይድ። ሕጂ ኣብታ ርእይቶይ ክኣቱ ኣብታ ናህና ነቐፌታ ጥራሕ እየ ፀኒሐ ኣነ። ኣብቲ ናይ ሰማዒ ነቐፌታ ሲ ፀኒሐ። ገሊኡ ዓቢ ሕቶ ሕተት ነይሩ። ቁሩብ ካብ ቶፒክ ስለ ዝወፅእ ግን ደስ ኣይብለካን። ሕጂ እንታይ እዩ እዚ እቲ ቶፒክ ብዘይ ምስማዕ እዩ። ከምኡ ኢለ እየ ዝዛዝሞ ኣነ ነዚ ካብ ቶፒክ ወፃኢ ብዙሕ እንታይ ሽሙ ትገብር ከለኻ። ነቲ ሰብ ግን ብዛዕባ እታ ቶፒክ ሒዙ መፂኡ ኣሎ። ኣነ ብዛዕባ ዓይኒ ፈልጥ ኢለካ ብዛዕባ ኩሊት እንድሕር ሓቲትካ ንወዲ ሓወቦይ ሽንቲ ድያ ተፃሪ ዋላ ደም እያ ተፃሪ እንተልካኒ ኣነ ኣይፈልጣን ጥራሕ እየ ክብለካ ዝኽእል። ኣብ ዘይፈልጣ ኣይተእትወኒ። ስለዚ ፀገም ህዝቢ ኤርትራ ብወገን ኢትዮጵያ ዘሎ ውድባት ክፍታሕ ይኽእል ድዩ ኣይክእልን ኣብኡ ሓቲትካኒ ክምልሰልካ እየ እንዳበለካ ከሎ ሱዳን ዶ ዋላ ጅቡቲ ዶ የመን ዶ እንተልካኒ ኖ ኖ ጥራሕ እየ ክብለካ ዝኽእል። ያ ንሱ እዩ። እዚ ከዓ ሩድ እዩ። እዚ ከዓ ሩድ እዩ። እቲ ዝቦ ዝነበረ ከዓኒ ሓቂ እዩ። ምክንያቱ ክንደይ ግዜ ከዓ ተዛሪቡ ማለት ሰብ ዓንገረር ኢሉሉ እዩ። እዚ ንምጥናፉ ግን ፅቡቅ እዩ። ሕጂ ኣብቲ ናቱ ዘረባ ኣነ ይርዕም እየ። ምክንያቱ በሊሕ እዩ፣ እንካን ሃባን ዝፈቱ ሰብ እዩ። ኣብ ዘረባ እንካን ሃባን ከዓ ፈቱ እዩ። ሕጂ መን ድያ ወጠጠይ ኩላህና ዳሞ እንታይ ዳሞ ፅቡቅ ፀልእ ኣሎ ኮይኑ ኣነ ግን ብሕቶ ዘጨንቆ ነዚ ሰብ እዚ ብዘይካ ክልተ ሕቶ እሞ ካብቲ ቶፒክ ወፃኢ ኣነ ብርቱዕ ነገር ኣይረኣኹሉን። ካብዛ ነብሰይ ጀሚረ። እሱራት ተልዮም ጥቀሶም። ውልቀ ሰብ ንሃገር ዝቃለስ ዘሎ ሲ እሱራት ተልዮም ጥቀሶም። ዋ ሓላፊ ድዩ ጠቕላሊ ናይቲ እንታይ ሽሙ ድዩ? ብሓፈሻ ግን እብለኩም ኣሎ መንግስቲ ኢትዮጵያ ዘይኮነሲ እቲ ህወሓት ጠቕላሊ ቃለስ ዝበሃል ኣየፍቅደልካን ይብለካ ኣሎ። ህወሓት ይብለካ ኣሎ። እቶም ሰባት ይርዳእኩም ድዩ? ብሊቸንሳ ኢኻ ትወፅእ። ከምቲ ህግደፍ ዝገብሮ ዘሎ ንሓንቲ ኪሎ ሽኮር ብሊቸንሳ ትወስዳ፣ እቲ ህወሓት ከዓኒ ንዝደለያ ውድብ ኪዲ እተው ይብላ። መዓስ ትኣቱ? ሓሙስ ድያ ሰሉስ ድያ ወላ ረቡዕ ድያ ኣይገድሾን እዩ። ንሓንቲ ዝቋፃፀራ ግን ወረቐት ሂባ። እንታይ ማለት እዩ ወረቐት? ብወረቐት ትንቀሳቐስ ውድብ ንኤርትራ ክተድሕን ኢልካ ከዓኒ ኣይትሕሰብ። ስለዚ እዚ ምዃኑ ኩላህና እንዳፈለጥና ከለና ንሓደ ውልቀ ሰብ ክነሸግሮ እዚ ፀገም እዩ። እንታይ ስለ ዝኾነ እዮም ከምኡ ዝገብሩ? እንታይ ልዕሊ ዝኾነ ነገር ንሕና ክንሓስቦ ዘለና ጂኦፖለቲክስ ይፃወተልና ኣላ። እታ ኩዕሶ ሲ ትቕብቀብ ጥራሕ እያ ዘላ። ሓፍ ሓፍ ጥራሕ ትብል ዘላ እምበር ንሪጎለ ኣይተቐልዐትን። ስለዚ እዚ ሓውና ዝብለና ዘሎ ኦኬ ሰዓት ኣርኢኻኒ ንሪጎለ ክሳብ ዘይተቐልዐት ንሕና ንፅበዮ ዘለና ሓንቲ ሪጎለ ብዓንተቦ ከይሕሉስ ሸእ ይብል ይህሉ ኢሎሞ ንሓደ ሕማቕ ጓሳ። ስለዚ ብዓንተቦ ከይንቃለሶ ጉዳይና ፅባሕ ንግሆ ኣሕ ፅብቕቲ ኣይኮነትን። ታንክ ዩ ማይክ እንድሕሪ። ኦኬ ኦኬ ኔክስት እምነ ሓይሊ እስኪ ንዓ እምነ ሓይሊ እስኪ ክንሰምዓኩም ግደፍ ባባ እምነ ሓይሊ ኣለኻ ዶ? ኣብኡ ተገቲርካ ኣለኻ ኣቦይ እምነ ሓይሊ መስለኒ ኣለኻ ዶ? ዶ ፈሪሕካ ሪኮርድ ገይሮም ከየስምዑኻ ኣብኡ? ኦኬ ትራፊክ እንዲያሞ። ሪኮርድ ፅቡቅ ኣድላይ እዩ። ሪኮርድ ምግባር ፅቡቅ ኣገዳሲ እዩ። ፅቡቅ እዚኦም ካብ ነዊሕ ቦታ መፂኦም ክሰምዑ ዝመፁ ንዖም እቲ ኣብ ገዝኦም ዝዛረብዎን ተስምዖም ገለ ክኸውን ከሎ ተስምዖም ኣገዳስን ኣድላይን እዩ። ንመፈራርሒ ዘይኮነ ክጅመር ኣለዎ እቲ መስርሕ። ኣብቲ ሓውና ብጣዕሚ ምዕቡል ኣቀራርባ ኣቕሪቡ ኣነ ብጣዕሚ ኣድኒቐዮ። ሓንቲ ፅቡቕቲ ነገር እቲ ሓደ ንነዊሕ ዓመታት ህዝቢ ኤርትራ ዝረስዖ ናይ እህን ምህን ናይ ምክብባር እቲ ናይ ሩት ናይ ቀደም ናይ ህዝቢ ኤርትራ ብሓንሳብ ኮይኑ ጉዳዩ ዝፈትሓሉ ነበረ ባህሊ ከምኡ ዘሎ ቴንደንሲ ተኣሽሙ ብጣዕሚ ፅቡቕ ኣቀራርባ ኣብቲ ናይ ክዛረብ ከሎ ኣብቲ ክልተ ዳይኖሶርስ ኣለዎ ኣብ ኤርትራ ናይ ምፍላይ ናይ ዘይምእኩል ምሕደራ ኣብ ኤርትራ እዞም ክልተ ኣይደልዩን እዮም። ዋላ እኳ ገሊኦም ምእኩል ምሕደራ ደሓን እዩ፣ ግን ሊሚት ዝገበረ እዩ። ኣብ ናይ ሕብረ ብሄራዊ ሕጂ እቲ እዞም ክልተ ዳይኖሶርስ ሓደ ኣረኣእያ ካብ ሃለዎም እቶም ካልኦት ፍልይ ዝበለ ኣረኣእያ ናይ ታሪኻዊ በደላት ናይ ቀደም ናይ ሪሶርስ ስለ ዝኾነ እቲ ናተይ ናተይ እቲ ናትካ ናትካ እቲ ናይ ሓባር ናይ ኩልና ዘማእከለ ፕሮግራም እዩ። ውሕስነት ንናይ ኤርትራ ክትነብር ሞር ካብቶም ካልኦት ዝሕበኑ እዮም ንምባል እዩ። ሕጂ እዚ ናይ ዝምድና ናይ ወያነ ህወሓት ምስ ናይ ኣረሜናዊ ስርዓት ኣብ ኤርትራ ዘሎ እውን እቲ ኣላይ ነይሩ፣ እቲ ተኣሽሙ ነይሩ፣ እቲ ሂድን ኣጀንዳ ኣብ ውሽጦም እንታይ ኣሎ ካልእ ሕቶ እዩ። ግን እቲ ናይ ምሕጋዝ ተቃወምቲ ንክሰርሑ ውሽጢ ቀዳማይ እቶም ተቃወምቲ ክንደይ መሰረታት ኣለዎም? እቶም ኣብ ኢትዮጵያ ዘለዉ ክንደይ እዮም? ክንደይ ፋሚሊ ኣለዎም? ክንደይ ኣቆልዑት ኣለዎም? ክንደይ ገንዘብ ኣለዎም? እቲ ኢትዮጵያ ዝቦም ንዖም እውን ኣይኣኽሎምን። ስለዚ ንክንቀሳቐሱ ኣብ ጎኖም ዝስለፍ የለን ብጀካ ዝሓሚ ካልቸር ናይ ኣይገብሩን እዮም፣ ኣይሰርሑን እዮም ኢልካ ካብ ነዊሕ ናይ ምፍራድ፣ እሱ እንድሕር ዘይበልካ ዛቱ መዓርግ ዝበካ መስለካ ሓንሳብ ሓንሳብ እያ። እዚ የለን። እዚ ሓደ ሰውራ ክዕወት እንድሕር ደልዩ፣ ቀንዲ ዝምርኮሶ ርእሰ መርኮሳ እዩ። ርእሰ መርኮሳ ንዑ ኣማዕቢልካ፣ እቲ እቶት ናትካ ኣብ ውሽጢ ድዩ ብደገ፣ ኣብ ውሽጢ ኢትዮጵያ ድዩ ብደገ፣ ኢንካም ጀነሬት ጌርካ፣ ምዕቡል ዝኾነ ኣሰራርሓ ሰሪሕካ፣ ምስ ኣብ ጎኑ ዝስለፍ ምስ ተሳእነ፣ እዚ ድኽመታት ይረኣይ። ስለዚ ንስኻ ምስ ሓየልካ፣ ዓቕሚ ዘለካ ገለ ክትገብር ምስ ትኽእል እዩ ዝሕግዘካ። ስለዚ ገንዘብ ክህበካ ከሎ ሓንሳብ ሓንሳብ ፖለቲካዊ መርገጽካ እውን ሓንሳብ ሓንሳብ የገድደካ ንኸይትዛረብ። ስለዚ ካብዚ ክትወፅእ ተኣሽሙ ክትኸውን ኣለካ፣ ርእሰ መርኮሳ ክትገብር ኣለካ ንምባል እዩ። ብዛዕባ እዚ ዓንተወይ ናይ እዞም ናይ ዓፋር፣ ብፍላይ ናይ ኢስ፣ ናይ ኤሪትራ፣ ንሕና ኤሪትራ ውሕስነት ትሕቲ ፌደራላዊ ስርዓት ክንነብር፣ ኣብቲ ሃገርና ዘሎ ጸጋ ንሕና ምስቲ ሰንትራል ገቨርንመንት እንታይ ከም ዘሎ፣ ክንደይ ወሃብ፣ ክንደይ የብል፣ በቲ ሰንትራል ገቨርንመንት ኣብቲ ናይ ምዕባለን ልምዓትን እቲ ዝተሃሰየ ንዕኡ እቲ ዝተሃሰየ እውን ክከሓስ ንነዊሕ ዓመታት ዘሳቐየ ኣብ ልዕሊኡ ኣብ ልዕሊ እቲ ህዝቢ እቲ ኣትሮሲቲ ተገይሩ ካብ ስርዓት ህግደፍ ጸጋ ናይ ዓዱ ዓሳ ገፊፉ ንኸይበልዕ እቲ ባህሊ እቲ እቲ ስርዓት ኣጥፊእዎ። ኣጥፊእዎ ዘይኮነ እቲ ንግዲ ኣብ ፍሉይ ዘመን ስጋዕ ኢንድያን ስጋዕ ኩሉ ከባቢ ብንግዲ ዝነብር ነበረ ህዝቢ። እዚ ሓሪምዎ፣ እዚ ዝገብር መተካእታ ጀነሬሽን ተሳኢኑ። እዚ ባዕሉ ኣትሮሲቲ እዩ። ስለዚ እሱ ጥራይ ዘይኮነን እቲ ካልእ ባህሊ፣ ናቹራል ባህሊ ናይቲ ህዝቢ ናይ ኣስትሮኖሚ ብባሕርን ብኮብን ዝኸይድ ነበረ። እሱ ዝነግር፣ እሱ ዘምህር ጀነሬሽን እውን ጠፊኡ። እዚ ኣትሮሲቲ እዩ። እቲ ካልእ እቲ ጅምላዊ ኣቀታትላ ካብ ቦታ ንቦታ ማዕሮ ብፉት ብሳትላይት ኢሜጅ እውን ከም ተረኸበ ዝንገር እዩ። እዚ ስርዓት እቲ ኣብቲ ተረኺቡ ዘሎ ኩልሊ ተረኺቡ ዘሎ ፖታሽ ቅድሚ ሕጂ ብስሳታት ምስ ኣሜሪካን ካምፓኒ ፓርሰንስ ዝውነን ነበረ ፕሮጀክት ዳግማ ምስ ናይ ኣውስትራልያን ዓብዪ ፖታሽ ረኺቡ ብኡ ናይ ንግዲ ናይ ፖታሽ ኣሎ። እዚ ካብዚ ኩሉ ተሓረመ ህዝቢ እዩ። ካብዚ ኩሉ ንነዊሕ ዓመታት ካብ ሰብዓታት ኣብ ከተማ መኻ ትበሃል ን40 ዓመት ብሰብዓታት ብደብዳብን ዝተፈላለየ ኣብ መኻ ንነዊሕ ዓመታት ዝነብር ዝተረስ ዝብል ዓፋር ኣብኡ ኣሎ። እዝን ከምዝን ኩሉ ብሓንሳብ ደሚርካ እቲ ንሳቶም ዘቕርብዎ ፖለቲካዊ ናይ ምንባር ብሰላም ናይ ምንባር ትሕቲ ስርዓተ ሕጊ ዝብል እዩ። ከምዚ ዝመስል ተንደንሲ እውን ኣብ ኩናማ ተመሳሳሊ ኣሎ። እሱ ጥራይ ዘይኮነ እቲ ከባቢና ዘሎ ፖለቲካዊ ሽግራት ዝተመሳሰለ እዩ፣ ናይ ጸጋ እዩ። ከምኡ ስለ ዝኾነ ነዚ ህዝቢ እዚ ብሓንሳብ ምስ ፍልልያትካ ናይ ምንባር እዚ ህዝቢ እዚ ኣይፈልጦን እዩ። ብሓንሳብ ምስ ፍልልያትካ ምንባር እዩ ሓድነት። እዚ ምስ ዘይህሉ እዚ ህዝቢ እዚ ብሰላም ተኸባቢሩን ተጸባቢሩን ኣብ ትሕቲ ጽላል ስርዓተ ሕጊ እንድሕር ነቢሩ ብደገ እውን ኣይድፈርን እዩ። ስለዚ ህግደፍ ሃገር የዕንዋ ኣሎ፣ እሱ ባዕሉ ክዓኑ እዩ። ስለዚ ከም ህግደፍ በዓል መቡቶ 40 50 ዓመት ገዚኦም ተመሳሰሊ እንታይ እዩ። ዘሎ እዚ ናይ ሸነ ሓሳብ ኣብ ኤርትራ ኣለዎ። ናተይ ናትካ እቲ ናትካ እቲ ናይ ግደይ። ኦ ግደይ። የለኻን። ተባለ እንዴ? እንዲያሞ ተባለ። ኣይ፣ እንታይ ክብል ደልየ ኣነ፣ እቲ ቶፒክ ፍሉጥ እንዲ ነይሩ፣ ኣብታ ቶፒክ ኣብ ክንዲ ንዛረብ፣ ሳክት ባዕልና ኩናማ ከምዚ ይወፅዖም፣ ሕብረተሰብ ዓፋር ከምዚ ይወፅዖም። እቲ ጋሻ ዝመፀ ኣብ ኢትዮጵያ ዘለዋ ውድባት ኣቶም ኣሕዋት፣ ኣነ ሽግር ኣለና መስለኒ፣ ገለ ሽግር ኣለና። እንታይ ኢና እቲ ሽግርና እንድዒ ክርዳእኒ ይከኣለን። ኣብ ኢትዮጵያ ዘለዋ ውድባት ንኸይቃለሳ ሽግረንን ፀገመንን እቲ ባክግራውንድ ኣብቲ ቦታ ዘሎ ከዓኒ ፀገም እንታይ እዩ ጥራሕ እዩ ገሊፁ ዝሓውና። ሕጂ ኣነ ፈቴካ በገላልፃኻ ፍተዎ፣ ፅልኣዮ፣ እንተፈቴኻዮ ኣብ ሳሎንካ ተቐምጦ። እንተ ጸሊእኻዮ ከዓኒ ንዓፋር ኣይኮንካን ንኩናማ ኣይኮንካን ትጉሕፎ፣ ወይ ኩናማ ስለ ዘልዓልካ ወይ ዓፋር ስለ ዘልዓልካ ኣይኮነን። እዚ እቲ ጉዳይ ተምጽዎ ዘለኹም ባዕልኹም ሽግር ኢኹም። ኣቦና እንድዒ ኣቦና ትኸውን ኢኻ፣ ትራፊክ እዚ ትጠቕሶ ዘለኻ፣ በቃ ንሱ ሓዊ ከጥፍእ ንስኻ ሓዊ ክትውልዕ ጥራሕ ኢኻ ብዘረባኻ። ሶሪ፣ ኣነ ሶሪ እየ ዝብላ እዛ ጉዳይ፣ ግን ክኸውን ስለ ዘለዎ ክዛረብ ኣለኒ። ባህርያዊ ኢድካ ንላዕሊ ግበሮ፣ ኢድካ ንታሕቲ ግበሮ፣ ንዓይ ታሽሙ ዝገብረኒ ጉዳይ ኣይኮነን። ኣብ ባህርያዊ ጉዳይ ግን ክዛረብ ኣለኒ። ኣነ ንስኻን ኢና እቲ ጸገም ነቲ ህዝቢ፣ ህዝቢ ኣይኮነን እቲ ጸገም ክትፈልጦ ዘለካ። ስለዚ እቲ ህዝቢ ካባኻ ንላዕሊ ነቒሑ ከም ዘሎ ኣይፈለጥካዮን። ስለዚ ዓቃል ኮይኑ ክሳብ ሕጂ ጠጠው ኢሉ ከም ዘሎ፣ እዚ ኩሉ ሓዊ እንዳኣጎድናሉ ኣነ ንስኻን እቲ ህዝቢ ጠጠው ኢሉ ሓወይ ሓወይ ሓፍተይ እንዳተባሃለ ጠጠው ምባሉ ለባም ህዝቢ እዩ። ስለዚ ኣነ ንስኻን ንዓሻ። እታ ቶፒክ ግን ኣብ ኢትዮጵያ መቃለሲ ክኸውን ኣይክእልን እዩ። መንግስቲ ኢትዮጵያ ዘይፈልጦ ልዕሊ መንግስቲ ኢትዮጵያ ህወሓት ዝፈልጦ ብለኩም ኣሎ። ከምዝን ከምዝን እዩ። ቻው። እንታይ እቲ ጉዳይ? ኣብኡ ክንዲ ትመራመር ንሱ ሓሊፍካሲ፣ ኣብ ብሄር ንስኻ ዳኻ ብሄር ትውንን ዋላ፣ መን እዩ እቲ ብሄር እኮ ማለትሲ፣ ሰንሲቲቪቲ ሓደ ሓደ ግዜ ናብ ገለ ወስደካ እዩ። ሕጂ እዚ ሓውና ጥብሕ ጥብሕ ይቢልዋ ክመጽእ ከሎ ዘረብኡ ክጅምር ከሎ ከዓኒ ወይ ላማ ኾንካ ጥባሕ ወይ ድባ ኾንካ ተጠባሕ እያ ነይራ ዘረብኡ። ከቃልስ ኣይክእልን እዩ፣ ምድሪ ኢትዮጵያ ከምዚኣ እሳት እያ ንባዕላ ኢልዋ። እቶም ውድባት ከ ከምዝን ከምዝን እዮም። ባስታ ተወዲኣ እታ ጉዳይ። ኣብኡ ትሓትት እንታይ ኣለካ? ኢሳያስ እንታይ ኮይኑ ዘይወርድ? ዋ ንስኻ ስለ ዝሓመቅካ ኣነ ስለ ዝሓመቅኩ ተወዲኣ እታ ጉዳይ። እንታይ መልሲ ኣለካ? ዘዛርብ ዘየለ። መፍትሒኡ ኸ? ዋ መፍትሒኡ ደኣ ከምዚኣ ንግበር። በቃ ሓንቲ ዘረባ ተዛሪቡ ዝወዲ ተወዲኣ እታ ጉዳይ። ክንጸሉ ይግብኦም እዮም፣ ክንጸሉ ኣይግብኦምን እዮም፣ ከምዚ ዶ፣ ከምዚ ዶ፣ ወዲ ሓወቦይ፣ ምናልባት ዓይንኻሲ እንታይ ኢልዋ ሓደ ሰብኣይ ንሓደ ሰብ ምስ ረኸቦሲ፣ ኣታ እንታይ እዩ እዚ ዓይንኻስ ዓይኒ ሰራቒ መስል ኢልዎ። እቲ ንብረት ምስ ጠፍአቶ ማለት እኮ እዩ። ሕጂ ኣዘራርባናሲ ገሌና ለባማት ተመሲልና ሰረቕቲ፣ ህዝቢ ኤርትራ ለባም እዩ እንዳበልካ ንሓደ ስርቂ ክትብገሰሉ ግን ኣነ ኣይወሓጠለይን፣ ንሃየን። ማለት ከመይ ይመስለካ? መርዓ ተዓዲምካ ከይድካ ደርፊ እንዳደረፍካሲ ይደርፍ ኣለኹ እንዳበልካ ብዛዕባ መልቀስ ክትደርፍ ግን፣ እዚ ክልተ ኩነት እዩ። ሕጂ ከምኡ ኢና ዘለና ከዓ። ሓደ የልቅስ፣ ሓደ ከዓ ኣብቲ መልቀስሲ እንታይ ንበሎ፣ ከምዚ ማሰ ዶ ንበሎ፣ ከምኡ ከዓ ይገብር ሓደ። So you have to come to one point። ናብ ሓንቲ ነጥቢ መጀመርታ ክትመጽእ ኣለካ። ኖ ናብቲ ሜዳ ዘው ዝቃለሱ ኢሎም ተቃለስቲ ኢና ኢሎም ነብሶም ካብ ኢምፒቲ ናብ ቁጽሪ ሓደ ወሪዶም ዘለዉ፣ ናብ ሴት ወሪዶም ዘለዉ፣ ንስኻ ከዓ ኣባል ናይቲ ሴት ክትከውን ኣለካ፣ ሳብ ሴት ክትከውን ኣለካ። እንተዘይኮንካ ግን ንስኻ ብዛዕባ ሓንቲ ክትፈርድን ክትፍረድን ኣይትኽእልን ኢኻ። መጀመርታ ኣባሉ ኢኻ ክትከውን ዘለካ። ጌጋ እንተለዎ ጌጋ ኣለካ ከምዚ ኢልካ ከዓ ክትዕርዮ ትክእል ኣለካ። ግን ኩሉ ስለ ዝተማሃረ ኣብዚ ሕጂ እዋን ኩሉ ናይ መጎተ ስለ ዝኾነ መጓታይ የለ፣ ረታዓይ የለ ጥራሕ ኮይኑ። ንሳ ኢኻ እታ ሽግር። ደቂ ሓወቦኹም ከዓ ገብሩልኩም ኣለዉ። ደቂ ሓወቦና እዮም ዝሃርሙና ዘለዉ። ኣብቲ ልዕሊ ጂኦፖለቲክስ ኣጋጢሙና ዘሎ፣ እቲ ዝዓበየ ጂኦፖለቲክስ እዩ። ንሱ ከዓ ንተፈጥሮኻ ኣይተማርሮን። ኣብ ተፈጠርካሉ ኢኻ ትፍጠር። ንተፈጥሮኻ ግን፣ ንተፈጥሮ ትገጥሞ ኢኻ፣ ከከም ገጹ ኢኻ ትገጥሞ። ከከም ገጹ ከይንገጥሞ ግን ንሕና ምስ ጀጀባና ጥራሕ ንጋጠም ኣለና። ሕጂ እቲ ሓቂ ንፍተዎ። ጥብሕ ጥብሕ ከብላ እንቲ ክጠብ ውዒሉ ድዩ ወላ ገለ፣ ሕጂ ኣብኣ ጥራሕ ኢና ክንገጥም ዘለና። ኩርምትኻ ክትሕይኻ ስለ ዘይከኣልካስ ናብታ ሓንቲ ዝንብል ክትብል ናብታ ትሕይኻ ጥራሕ። ብሄረ ዓፋር ሽኑ ብሄረ ዓፋር ኤርትራዊ ዘሎ ቶፒክ ወዲ ሓወቦይ ብዛዕባ መንግስቲ ኢትዮጵያን ውድባትን እዩ ዘሎ። እንታይ ኣለካ ናብ ብሄረ ዓፋር ዶ መንደፍ? ስለዚ ዘረባና ቃልስናን ወይ ላማ ኾንካ ጥባሕ ወይ ድባ ኾንካ ተጠባሕ እያ ዘላ። ኣብዛ ሕጂ እዋን ወዲ ሓወቦይ ንሳ ጥራሕ ተሪፋ ዘላ፣ ወይ ከዓ እታ ሃገር ህልም ክትብል እያ ክትከይድ። እዛ ሓውና ከዓ ከምኣ ክብል እዩ ብርድኢተይ። መደምደምታ ዘረባይ ከዓ ንሳ እያ። ወይ ላማ ኾንካ ጥባሕ ወይ ድባ ኾንካ ተጠባሕ። ከምቲ ቀደም ካሮት ይተርፍ እዩ። ካሮት ኮይኖም ዝተረፉ እዮም ኣብዚ ዝብሉና ዘለዉ እና ኣልበጣጢሶም ዛት። ስለዚ እንካን ሃባን እያ እታ ዘላ ዘረባ። ናይዚ ሓውና ለባም ዘረባ እዩ፣ ተባዕታይ ዘረባ እዩ። ንሸውሃቱ ከዕግብ ኣይኮነን መፂኡ። እንታይ ይመስለካ መፍትሒኡ ዝተባህለ ኮንክሉዥን ከምዚን ከምዚን። ንሱ እኮ ርእይዎ ኣሎ፣ ናቱ ራእይ ኣለዎ። ብናቱ ራእይ ዝኸይድ ሰብ የለን፣ ግን ናቱ ራእይ ንሕና ንኾን ንሽጉ ኸድና በሊዕናዮ ጥራሕ ሱቅ ንብል። ብዕራይ ኮንካ ክተኾምሶ ክትክእል ኣለካ። ስለምንታይ ከምዚ ዝሓሽ ተኾይኑ ንመርጾ። Thank you, thank you. ብጣዕሚ ደስ ይብል። ኣንታ ታዲያ፣ ኦኬ፣ ኦኬ። ማይክ እንድሕር ኦኬ፣ ማይ ኤሪ ኣይሰማዕኳን ውዒለ እስኪ። ማይ ኤሪ። ኣላ፣ ሰላም ኣስመሪኖ። ቪቫ መድረኽ፣ ቪቫ መድረኽ፣ ቪቫ መድረኽ። እንዲያውም ኣማዛን። ኤኒወይ፣ ኣነሲ እንታይ እሞ፣ ኣብ ጸላኢኻ ኣብ መሬት ኮንካ ብርቱዕ እዩ ክትቃለስ ወቃልሲ ክትገብር። ናትካ ጽቡቕ ደልዩ ተጸጊዕካ ሲ፣ ምኽንያቱ ብዙሕ ስታይ ንክትገብር ኮና ንሕና። ርኡይ እዩ። ጸላኢኻ ጽቡቕ ናይ ዓድኻ ደይደሊ እንተኾነ ኣብኡ ኮንካ ናትካ ስማርትነስ እዩ። ኣነ ንዖም ብሌም ኣይገብሮም ናይ ሓቂ ዘረባ። ጥቕሞም እዮም ክሰርሑ፣ ጥቕሞም እዮም ክገብሩ። ኩሉ ግዜ ጽቡቕ ናይ ኤርትራ ከዓ ክትምነ ይኮነ። ንሕና ናትና እዩ። እቲኣ ኩላና እዩ ኣነ ዝብል። እንታይ ሒዝና ናይ ኢትዮጵያ ሓንቲ ይገብሩ እዮም ከምዚ ኮይኖም። ካብ ኢትዮጵያ ዘሎ ህዝቢ ደኣ ናይ ሱዳን ከ እንታይ ኮይና፣ ናይ ጀርመን እንታይ ኮይና፣ ናይ ኣሜሪካ እንታይ ኮይና፣ ናይ ኤሮጳ ሙሉኡስ እንታይ ኮይና፣ ሚድል ኢስት ከ እንታይ ኮይና፣ እንታይ ኮይና፣ ናብኡ ኣብ ኢትዮጵያ ዘለዉ ዶ ንሕና ደኣ ብ20 ግዜ ካብኦም ንበዝሕ ኣብ ዋፃእ ዘለና እንታይ ኢና ጌርና? ናቶም ግደፍዎ እሞ እሱ ሲ እሱ እዩ ጸላኢኻ እዩ። ዋላ ናቱ ጥቕሚ ክሰርሕ ናቱ ጥቕሚ ኣብዚኣ ፓልቶክ ሲ እንታይ ጌርና? ዩኒቲ ዶ ጌርና ኸ? መን ይኣቲና ካብዚኣ ፓልቶክ? ሚስተር ፓልቶክ ዝበሃል እቲ ኦነር ና ድዩ ፋሕ ዘብለና ዘሎ? ብሓቂ ደይ ንሪኣ ኩሉ ግዜ። ሕጂ እውን ናይ ኢትዮጵያ ከይዱ ኣሎ፣ ድሕሪኡ ካዚኦም ኦሮሞ ከም ዝገብሩና ኣለዎ ክንብል ኢና። ምኽንያት እዩ እዚ ኩሉ ነገራት። ከቃልሱኻ ናቶም ጥቕሚ እዩ። ከቃልሱኻ ኣይደልዩን እዮም፣ ክትዕወት እውን ኣይደልዩን ይኸውን። እሱ ደኣ እሞ ፍሉጥ ነገር እንድዩ። ካብቲ ብኢትዮጵያ ዘለዉ ኣብ ጀርመን ዘለዉ ኤርትራውያን በዝሑ። ብሊቭ ሚ። ፍሉጣት፣ ተማሃሩ፣ ክእለት ዘለዎም ኣብ ዓዲ እንግሊዝ ዘለዉ በዝሑ። ነብሶም ክኢሎም ኣብ ኢትዮጵያ መሳኪን ሲ ነብሶም ዘይከኣሉ ኢኮኖሚካል ከማን ክቃለሱ ዘይክእሉ። እንታይ ጌርና ኣብ ኣፍ ደገ? እዚ መዕለሊ ጌርና ክንደይ ዓመት፣ 5 ዓመት ሲ ከምኣ ክንብል በኺና። ክላስ ንረሳዓዮም ኣብ ኢትዮጵያ ዘለዉ። ንሕና ከ እንታይ ጌርና ኣብዚ ኣፍ ደገ? ግሎባል ተኣከቡ ይብሉ ለይትን መዓልትን። ኣበይ ተኣኪብና? ኣብ ከተማና። እሺ፣ ለይትን መዓልትን ይልሙኑና ኣለዉ ግሎባል ዝሓለፈ 2 ዓመት። ግን ቀሊል እዩ ንኻሊእ ክትሓሚ፣ ቀሊል እዩ ንኻሊእ ሪጀክት ክትገብር። ኣነ ንስኹም ሲ ኣበይ ኣኼባ ለይትን መዓልትን ከድና ኣብ ዘለናዮ ከተማ? ነብስና ንሕተታ። ቀሊል እዩ ክሪቲሳይዝ ትገብር። ክሪቲሳይዝ ትገብር ተኾንካ ኣብቲ ውሽጢ ኣቲኻ ዘለኻ እቲኦም ናይ ኢትዮጵያ ዘለዉ፣ እቲኦም ኢትዮጵያ ዘለዉ ይንቀፍዎም። ንሕና ንነብስና ንርኣያ። That's it። እምበር ለይትን መዓልትን ኣምጺኻ ሲ ከምዚ ነርና ኢትዮጵያ። እንታይ ዳ ክትደልየኩም? እንታይ ዲኹም ትጽበዩ ነርኩም ካብ ኢትዮጵያ ዳ? ቀደም ዓድታትና እንዲዶም፣ ህዝቢ ደብዲቦም ብናፓል ብገሌታት። እንታይ ኢኹም ክትጽበዩ? ሽኮር ገይሮም ክቅበልኹም፣ መዓር ክብኹም? ናቶም ስትራተጂ እዩ፣ ናቶም ፖሊሲ እዩ። ንሕና እውን ጽባሕ ሃገርና እንተላ ናትና ኢና ክንገብር። እሞ ላቢ ጌርኩም ዶ ክትቅይርዎም ኮንኩም? ኣነ እኳ እሲ ዝገርመኒ። ኣብዚኣ ስዑ ኢልና ለይትን መዓልትን ከም ዝገብሩና ኣለዉ ኢሎም መን እዩ ክሰምዓና? So፣ ናትና ንግበር። ራስ እስከ ንረስዓዮም ሓደ ክልተ ዓመት። ንሕና ናብ ናትና ንግበር ክብል እደሊ። ግን ከምዚኣ ናብ ምኽንያት ኮይናትና ኣላ ኤክስኪዩዝ። ኣነ ክሰርሕ ስለ ደለኹ እንታይ ኤክስኪዩዝ ኣላትኒ? እዚኦም ኢትዮጵያ ክብል እየ ለይትን መዓልቲ፣ እዚኦም ሱዳን ክብል እየ፣ እዚኦም ጀርመን ጽንሕ ኢልና እውን እዚኦም ኣሜሪካ ዘለዉ ሲኣይኤ ከሊኦምና ክንብል ኢና። ብኸምኣ እየ ዝርእያ ኣነ። ምኽንያት እያ ጥራይ፣ ምኽንያት ጽብቕቲ ምኽንያት ረኺብና ኣለና። ካብኦም ከዓ ትረኽቦ ነገር የለን ብጀካ ዕረ። So ቀላል እያ ከዓ ነቲ ሰብ ከምኡ ክትብሎ ንክስታይ ክትገብሮ። So ኣነስ ብኸምኣ እየ ዝርእያ ሓቂ ዘረባ። እንታይ ትጽቢት ነይሮም እኳ ናብኡ ከይዶም፣ I don't know። ክቃለስ ደለየ ዋላ ብሕቡእ ክቃለስ ይኽእል እዩ፣ ብዋህዮ ኮይኑ ዋላ ካብ ሱዳን ኮይኑ ካብ ገለ ኣብ ዝኸድ ዘሎ ዓዲ ዋላ ጸላኢ ውሽጢ ኣትዩ ከለሲ ኣምሓሩ ከለዉ ገዝኡና ከለዉ ኣብ ትሕቲ ኣምሓሩ ከለና ኣሕዋትና ኣብ ኣዲስ ኣበባ ነበሩ እዮም ኣብቲ ውሽጢ ጸላኢ ከለዉ ኣይገበርናን። ግን ንሕና ሱዳን ከሊኣትና ጥራይ ኦፊስ ከይከፈትካ እውን ክሰራሕ ትኽእል እንዲኻ። ከምዚ ከሊኣትና ከላስ just excuse ኢና ንደሊ፣ ብኤክስኪዩዝ ካ ጠፊእና ኣለና፣ ክንጠፍእ ኢና ከዓ። Thank you። ንሳ ክብል እየ ደሊ። ማይ ኤረ ካላሽን ከነልዕል ደሊኻና ኣብ ፓልቶክ፣ ፓልቶክ ዳ መዛረቢ ንዛረብ ኣለና። ስምዓ እስከ መስከረም፣ ጽንሕ ኢላ እኳ እንታይ ተሪፋትና ኣላ? እዚ ፓልቶክ ወናኒሲ ከሊእና ኣሎ ከይንቀያቀስ፣ ከሊእና ኣሎ ንኢሳያስ ወፂና ከይንሃርሞ ክንብል ኢና። እቲ ዝስራሕ ኣብ ፓልቶክ ንሰርሖ ኣለና። እታ ቁርቁስ እያ ዘረባኣ ንዛረብ ኣለና። ግን ኣብ ባይታ እንታይ ጌርና ኢኻ ትብል እምበር ፓልቶክ ደኣ ንሰርሕ ኣለና ንዛረብ ንብል። ኖ፣ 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 ኣይተረዳእክንን፣ ኣይተረዳእክንን ዝብለኪ ኣለኹ። ከም ምኽንያት እውን ከነቕርባ ክንፍትን ኢና ሓደ መዓልቲ ይብለኪ ኣለኹ። እዚ ናይ ፓልቶክ ዘሎ ከሊእና ኣሎ፣ መሬት ከይንወርድ ከሊእና፣ ለይቲ መዓልቲ እናዛረበ ኣብኡ ኸላስ ኣዲክትድ ኮይና ክንብል ኢና። ዓቢ ሰንሰለት ጌርና ክንኣስረኩም፣ ኣትኩም ስበይኑ። ኩሉ። ሕልና የለን፣ ሕልና የለን። እሞ ሳዕ እንታይ ዝብል ዘለኹ ትብል ካብ ምኽንያት ስለ እንደሊ እቲ ኩሉ ምኽንያት ምተፀረሰ ኣብ ፓልቶክ ክንወርድ ኢና እውን። እዋ፣ እንታይ ክትወርዱ ደኣ ፓልቶክ ደኣ እሞ ኣብዚኣ ትዘራረቡ ምሽ? ድሓር ኣብ ባይታ ከኣ ትኸዱ ትሰርሑ። ድሓር ፓልቶክ እኮ ኣብዚ 24 ሰዓት፣ እ? እዋ፣ ምኽንያት እኮ እዩ እሞ እብለኪ ኣለኹ። ስለ ዘይንገብር ስለ ዝኾንና፣ ይገብር የለኹን ካብ ንብል፣ ምኽንያት ኣብ ካሊእ ክነቕርቦ ኢና ንፍትን እብል ኣለኹ ኣነ። እቲ ምኽንያት እዋ፣ ክንብሎ ዘለና መመኽነይታ፣ ኦኬ፣ መመኽነይታ እየ ዝብል ዘለኹ። እሳ እየ ትብል ዘለኹ። ኣብ ባይታ ግን ደንበ ተቃውሞ የለን፣ ኣይሰርሕን እዩ ዘሎ። ኣብ ፓልቶክ ንሰርሕ ኢና። ኣነ ኣገል ከማን ዘለዎም ከማን ትሰምዖ ነበርካ፣ ጋይሻ ምጽኻ። እዚ ስራሕ እዩ ንገዛእ ርእሱ። ግን ኣብ ባይታ የለናን፣ ኣብ ባይታ የለናን። እምበር ፓልቶክ ኣይኮን ዞ ዘሎ እዚ ህዝቢ ሕድ ክገብር ደልዩ። ናይ ፓልቶክ ናይ ቀዳምን ሰንበትን ጥራይ ይሰምዕ ወይ ከዓ ኣብ ምንታይ ኣተወ መስለካ ኣነ እንተ ሽሙ ይኸውን? ሰሉስ ሰሉስ ናህና መደብ። ሕራይ በል፣ ትራፊክ ኣለኻ ዶ? ትራፊክ? ትራፊክ ኣለኻ ዶ? ኣለኹ፣ ሰላም። ኣዝማሪኖ፣ መን እዩ ቅድሚ ሓውና ክዛረብ? ብጣዕሚ ጽቡቕ ዘረባ። ቅድሚ ዝዛረብ ነበረ ብዛዕባ እቲ ኣነ ዝሃብክዎ ርእይቶ ናተይሲ ቁሩብ፣ ኣብኣ ናይ ተኣሽሙ፣ እቲ ናተይ ርእይቶ እዩ። ኣይትፈትዎን ናትካ ተኣሽሙ እዩ። ናይ ብሄራት ናይ ዓፋር ገለ መለ ነቲ ክብሮም ባዕለይ ስለ ዝሓትኮ ኣይፈልጥን ስለ ዝበለኒ ንዕኡ እቲ ሓሳብ እቲ ኣህፍቲመ ኣቐሪበዮ። ሰሚዕካ ኣሎ? እንታይ ንምባል እዩ? ብፍልልያትካ ክትነብር ክትኽእል ኣለካ ማለት እንታይ ማለት እዩ? ኮንሰንስስ ኣብ ፖለቲካዊ ሽግር ክርከብ ከሎ፣ ፖለቲካዊ ሶሉሽን፣ ክራይሲስ ክርከብ ከሎ ፖለቲካዊ ሶሉሽን ይርከብ። ኮንሰንስስ ተገይሩ ፍታሕ ይርከብ። ከምዚ ናይ ህንካ ሃባ ንሱ ዝብሎ ነበረ፣ ከምኡ ክልመድ ኣለዎ ዝብል እዩ። ንሕና ክራይሲስ ኣለና። ክራይሲስ ስለ ዘለና ኮፍ ኢልና ብፍልልያትና ክንነብር ዘይንኽእለሉ ምኽንያት እንታይ እዩ ዘሕምሙካ? እዚ ዘረባ ናተይ። እንታይ ሽግር ኣለዎ? ስለ ናይ ብሄረ ዓፋር ስለ ዘልዓልኩ፣ እቲ ንሳቶም ዝብልዎ ፕሮግራማት ናቶም፣ ታሪኻዊ በደላት፣ ስርዓተ ሕጊ፣ እዚታት ኣነ ክገልጽ ከለኹ ካብቲ ንሳቶም ዘንበብዎስ እንታይ ጸላዕላዕ ኣቢሉካ? ኣነ ሓሳበይ ይገልጽ ነይረ፣ እቲ ዘንበብክዎ ክብሮም ኢልኒ። ኣነ ሕቶ ሓቲተዮ ብዛዕባ ዓፋር ናይ ቀይሕ ባሕርን ዓፋር ኤግዛይል፣ ዓፋር ገቨርንመንት ኢን ኤግዛይል። እዚኣቶም ሓደ ቤት ጽሕፈት ኣብ ኣዲስ ኣበባ ኣለዎ። እቲ ሓደ ዘይብሉ ምኽንያት እንታይ እዩ? ጸጥታዊ ዝምድና ንኸይህሉ ስለ ዝኣበዩ ድዩስ ወይ ካልእ እንታይ ኣብኡ ስለ ዝነበርካስ እዚ ሙምኪን ትነግረኒ ኢለ ሓቲተዮ። ኣይፈልጣን እዚኣ ኢሉኒ። በስ እዚኣ እንታይ ሽግር ኣለዎ? ስለዚ ንስኻ ከመይ ጌርካ ተንብቦ እቲ ከባቢኻ ኣገዳስን ኣድላይን እዩ። ንስኻ መጽሔት ናይ ህዝባዊ ግንባር ናይ ታሪኽ ገለመለ ክትኣምም እንድሕር ኮይንካ፣ ከምዚ ንስኻ ትብለኒ ዝነበርካ ዘረባ ክትነግረኒ ኢኻ። We have national crisis. ማይክ ፍሪ። ኦኬ፣ ቴንክ ዩ። ናይ ሎማዓንቲ ጋሻ ብጣዕሚ ጽቡቕ ኣስተምህሮ እዩ ነይሩ። ሕጂ እውን ናብኡ ሓሳብ ንኸይድ ኣለና። ጽባሕ ከኣኒ ናይ ጽባሕ መደብና፣ ንጽሕፎ ኢና እኮ ደሓር ቁሩብ ጽንሕ ኢሉ ናይ ኣቦና ኣብራሂም ማዕበል ኢሉ ዝኣቱ ነበረ። ናቱ መዓልቲ ክኸውን እዩ እሞ ኩልኹም እቶም ኣብዚ ሩም ዘለኹም ተሳተፍቲ ብዝያዳ እንድሕር ትፈልጥዎ ብዛዕባኡ ኣሎ ኮይኑ ዕድላት ክትወሃቡ ኢኹም። ቀዳምነት በቲ ምምሕዳር ናይ ሩም ሕድሪ ጀጋኑ ክጅመር እዩ። ካብኡ ከዓ ኣባል GI ስለ ዝነበረ እሳቶም እውን ሓሳቡ ክህቡ እዮም። ድሓረይ ወረቐት እሱ ዝፀሓፋ ሕድሪ ኢሉ ዝገደፋ ፅሕፍትላ ንዓኣ እውን ክትንበብ እያ። ናይ ብሓቂ ተባዕ ሰብ እዩ ነይሩ እሞ ናይ ፅባሕ መደብና እዚ ክኸውን እዩ። ኦኬ፣ ገዳይ እንተለኻ ናባኻ ማይክ። ገዳይ። ያ። ሸሞንተ በርሊን ስኒትና፣ ሸሞንተ በርሊን ወይ ስኒትና ኣለኻ ዲኻ ስጋብ ሕጂ? ወይ ሓወይ፣ ቴንክ ዩ። ከኣ ንስኒትና እስከ ፌር ሃብዎ በጃኹም። ስኒትና ሲ እዚ ኩሉ ናይ ሕድሪ ጀጋኑ ኹን ብሕልፊ ከኣ እዛ ናይ G15 ኣብ ዝኾነ ኹን ቦታ ዘየላ ክትንበብ ኮላ ሸር ገይርዋ ዘሎ ብዩቱብ ቀዳማይ ክፋል ስኒትና ብምትሕብባር ምስ ስኒትና እዩ። ናይ ቁም ነገር እዚኣ ብወገን ኔብሮ ሰብ ኣምፂኡ ኣንቢብዋ። እዚኣ የላን የላን፣ ኣብ ዝኾነ ኹን ቦታ ኣይትረኽብዋን ኢኹም። ንሶም ናይ ሕድሪ ጀጋኑ ኣበርክቶን ናይ ሓውና ኔብሮን ናይ እዚኦም ሰለስተ እዚኦም ስኒትና ነዚኣቶም ብጣዕሚ ተሓባቢሮም ንከምዚታት ዘቃልዑ ዘለዉ ዘየለ ፎክፊካ ፎጋክፊካ ኣውፂኻ ዘቃልዑ ዘለዉ እዚኣቶም ናይ ግድን ስኒትናስ ብጣዕሚ ፅቡቕ ምትሕባር እዩ ዝገብር ዘሎ ኣብዚ ሩም እዚ። ፅቡቕ ምቅልዓት እንድሕር ዩቱብ ሃሰስ ኢልኩም ሕድሪ ጀጋኑ ኢሉ ቀዳመይቲ ስኒትና.com ከዓ ኩሉ ፕሮግራም ናህና እውን ኣብኡ ጥቅዖ እዩ። ሕጂ ምትሕብባር ብዝያዳ ድፍኢት ዝገብረሉ ዘሎ ነዚ ሩም እዚ ሓውና እዩ እሞኒ ፌር ጌርኩም ተሓባብርዎ። የቐንየልና ከዓ ስኒትና። ያ ቪቫ ጥራይ ቪቫ። ኦኬ፣ ተባለ ኣለኻ ዶ? ተባለ ኣለኻ ዶ? እወ ኣለኹ። እስማዕ ኣለኹ። ሓደ ሓደ ወይ ክልተ ክልተ። ኦኬ፣ ታንክ ዩ። እንታይ ክብል ደልየ ኣነ፣ ኣያና ወይ ኣቦና ትራፊክ፣ ኣነ ንዓኻ ክነቅፍ ድለ ኣይኮንኩን። እታ ዘረባ ንዓይ ክትሃርም ደሊኻ ተምፃ ፅናሕካ፣ ኣነ ንዓኻ ኣይኮንኩን። ኣብ ቶፒክ፣ እታ ቶፒክ ነቲ ጋሻ ዘምፀቶ ሲ ካብኡ ወፃኢ ሕቶ ሲ ማለት ሸውሃትን እንታሽሙን በበይኒ ክብል የምፅአ እያ። ሕጂ ወፃዕኛታት እዮም ንሶም። ንስኻ ኮንካን ትፈርዶም። ዓፋር ድዩ ወፃዕኛ፣ ሳሆ ድዩ ውፁዕ፣ ኩናማ ድዩ ወላ ናራ ድዩ ወላ ካልኣይ፣ ንስኻ ኣይኮንካን ትፈርዶም። ኣብ ተመክሮኻ ወላ ፀሓይ ረአ ንስኻ ቅድመይ፣ ኣነ ከዓ ኣንቢበ ከዓኒ ማዕረኻ ክመፅእ እኽእል እየ። ነገር ከመይ ጌርካ ትፈትሖ ግን ንለባም ይምልከት። ከምዚ ከማይ ከምዚ ከማኻ ዓሻ ግን ከምዚ ንኸዶ ዘለና ኸይድ ሽግሩ ከዓ መፍታሕ ይስእን። ስለዚ ካብዚኣ ንላዕሊ ክዛረበካ ኣይክእልን እየ። እታ ጉዳይ ዝሓውና መፂዋ ዘምሰ ግን ውድባትን መንግስቲ ኢትዮጵያን እንታይ ይመስሉ ኣብ ምፍታሕ ሽግር ኤርትራ እያ ነይራ። እቲ ፀገም ከዓ ገልፆ ነይሩ። ስለዚ ንሓንቲ ዔላ ስኢላ ፅሪት ከላ ሓንቲ ንእሽቶ ነገር እንድሕሪ ፍሒርካላ ዝራግ ክወርዳ ባህርያዊ እዩ። ስለዚ ኣይትፍለጡን ይትበል። ንጠቢብ ጠቢብ ኣለዎ። እዚ ከዓ ትግርኛ እዩ። እዛረበካ ኣለኹ። ሓንቲ ለኺሓ ረጊሓ ዘይታ መፂኻ ጡባ እንዳሓለብካያ ዘይትረግሕ ላም ማሕለኻ ሓልካያ እንተበልካኒ ንዓይ የሳኽዐኒ ጥራሕ እዩ እምበር ወላ ሓንቲ እንታይ ሽሙ ይብለይ። ኣለኹ ዶ ሕጂ? ኣለኹ ዶ? ምህላው ኣለኻ፣ ግን ሽው ኢልካ ኣቲኻ እሞ ሰብ ይዛረብ እንታይ ጌርናካ? ደጋጊምካ እኮ ኣብኡ እኮ ቀይ እንዳሃብካና እግራት እዩና። ወሪድኒ ቀይሕን ጸሊምን እኳ ድየ ሓስኩ ዘለኹ ሎሚ ደኣ ኣንታ። ተሸጊርና እኮ ሪቶ ክንህብ እኳ ኣይከኣልናን። ፕሊስ በጃ። ኦኬ፣ ሓንሳብ ሓደ ሰብ ኣሎ እሞ፣ ሓደ ሰብ ኣሎ እሞ ብድሕሪኡ ክትኣቱ ኢኻ ግደ። ኣነ ሬድ ኣይሃብኩኻን። ኦኬ፣ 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 ኦኬ። ኦኬ፣ ቴንክ ዩ። ገዳይ መስመር ይመስለኒ ውሪዱካ። እዋ፣ ሰንቢደ እኳ ተሲአ ቀም ኣቢለ ነይረ፣ ድቃስ ሒዙኒ ከይዱ ነይሩ። እንታ? ንኸይድ እስኪ። ኦኬ፣ ኦኬ፣ ኣስመሪና ዓርከይ፣ ቴንክ ዩ። ገዳይ ዓርከይ፣ መስመር ይመስለኒ ውፂኡካ ጸኒሑ። ስለዚ እንታይ ክብል ደልየ፣ ኣብቲ ወዲ ዝሃቦ ሓደ ጥሙሕ ዝኾነ ጉዳይ እዩ። ጥሙሕ ዘረባ ይሂቡ፣ ዘማትእ የብሉን። እቲ ጉዳይ ከዓኒ ብትኽክል ገሊፅዎ እዩ። እዚ ቅድመና ክዛረብ ጸንሓውና ኩላህናሲ ከምዚ ቀምሻ ኣደይ ሓንኮለኒ ደኣ ንፈቱ ኾንና እምበር ንጉዳይናሲ ብባዕልና እንተንሕዞ ነርና ወላ ከልካሊ ይብልናን ወላ ኢትዮጵያ ትኽላእ ወላ ሱዳን ትኽላእ። የሹር ሕጂ ንሱ ሓቁ እዩ። ካብ ቶፒክ ወፂኻ ብዛዕባ ዘየድሊ ነገራት ምልዓል ግን ኣገዳስነት የብሉን። ጥምዙሕ ኮንካ ከዓ ክትቀርብ ከዓ ኣብዚ ከዓኒ ኣይከኣልን እዩ። ምክንያቱ ኩሉ ለቢሙ ኢሎም ኩሉ ክልተ ጁባ ኣለዎ። ከምቲ ስማዕ እንዶ፣ ኣብ ጁባኻ ስማዕ እንዶ፣ እዚ ትምልሰሉ ዘለኻ ሰብኣይሲ ተዓጻጸፈ ካብ ኩላህና፣ ወላ ኣብዚ ገዛ ዘለና፣ ወላ ኣብቲ ሰውራ ዘለዉ ተቓላሳይ ዝነበረ ሰብ እዩ። ስለዚ ሲ ንመን ትምልስ ኣለኻስ ቁሩብተይ ኣስተውዕል ኣብል ዝሓወይ። ንሓን ጉልሻኻ ሒዝካ ቅረብ እሞ ኣብቲ ጸብሒ ትስኽተተሉ፣ ድሓር ኣብኡ ስልሲ ድኻ ክትገብር ዋላ ዝግኒ ክወጻልካ ንዓኻ ምልከት ወዲ ሓወቦይ። ኣነ ግን ክዛረብ ጥራሕ ኣፍቅደለይ። ካብ ተሃዊካ ኣብዘይ ጸብሕኻ ሳልሳ ኮንካ ትኣቱ፣ ኣብቲ ናትካ ሽጉርቲ ኮንካ ምእታው ይሕሸካ እየ ጥብለካ። ካብዚኣ ትዓቢ ምኽሪ ይህበካ። ስለዚ ኣባ ክሽነ መሊእኩማ እዛ ሩም እዛ ደሓን ዲኹም? እንታይ ፈሊጥናሎም፣ ገለ እቡብ ዝበሃሉ ትፈልጥዮም ዶ? እቡብ፣ ዕቡድ ኣይበልኩኽን። ዕቡድ ደኣ ዕቡድ እንዲ፣ እቡብ እምበር፣ ሃመማ ኣሎ። ሓሳብ እንድሕር ኣለካ ኮይኑ፣ ሪጋ ሒዝካ መጺኻ፣ ነቲ ተኣሽሙ ትገብሮ ኣለካ እምበር፣ መን መጺኻ፣ ክትፈልጦ መን ሓለቃ ኮይኑ ይብል፣ ኣብኡ ዲኻ? ኣንቲ ምንታይ ኣብ ጉብጥሽ ዲኺ ዘለኺ? ኮበርታ። ወይ ኣብ ማይክ መጺኺ ተዛረቢ እሞ ንሰምዓኪ ኣለኹን። ኣልፋ፣ ንዓኻ ኣይኮነትን፣ ነቲ ነጢሩ ዝተዛረበ እያ፣ ንዓኻ ኣይኮነትን። እወ፣ እሱ ኣመሉ እንዲ ከምኡ እዩ ኩሉ ግዜ ንዕግርግር እዩ ዝዕድም ኣብዚ ሩም እዚ። እንታይ ኢኻ እስኻ ትብል ዘለኻ ኣልፋ? ንዓኻ ኣይበልኩኻ፣ ኣነ እርሞ ኣለኹ ነቲ ሰብ እቲ ጉቡጥሽ ኣብ እንታይ እንታይ ኣምፅኦ ሕጂ ከምኡታት ጌጋታት ዘረባ። ነቲ መስከረም እሞ ኣነስ ዘረባኺ ክስማዕ ኣይጸንሐን ማለት እየ። ኣይሰማዕኩኹም በለኒ እሞኒ፣ ኣብ ጉቡጥሽ ዲኺ? ኣብ ገለ ጉቡጥሽ ኣላ ኣብ ካናዳ? ዋ፣ ንኺድ ሓንቲ በልና። ሓንስ ናይ ኣዴታት እኳ እዩ፣ እንታይ ተገበርክዮ ዋላ ሓንቲ ትታኾንከ ኢኺ። ኦኬ፣ ኣብ ዘረባይ ክኸይድ። ስለዚ ኣብቲ ኣወሃህባ ሓደ ልዕሊ ዝኾነ ነገር እዚ ሓውና ክብሎ ዝጸንሐ፣ ስትራቴጂካዊ ጸገማት እኳ እንተኾነ፣ እቲ ጂኦሎጂካዊ፣ ጂኦግራፊካዊ ጸገማት እውን ኣሎ ክፍታሕ ዘለዎ። ስለዚ መጀመርታ ግን ኣነ ብርእይቶይ ማለት እዩ ክብሎ ዝጸንሐ ትኽክል እዩ። ሓደ ማሕለኻ እዩ፣ ልዕሊኡ ከዓ ሓደ ማሕለኻ ኣሎ። ኣነ ብታ ናይቲ ሓውና ርእይቶ ግን ከም ርእይቶ ከቕርብ፣ መን መዓል መን ሰብ ትጠቅስ ማለት ሲ ለባማት ተባህሉ ምስ ተባሃለስ ሓደ ብናተይ ሲ ሓደ ዓሻ ሰብኣይ ጠቒሱ። ዓሻ ማለት ሲ ትማሊ ዝበደለኒ ሎሚ ክኽሕሰኒ ኢሉ ድዩ ክቕርቦ ደልዩ ወላ እንታይ እዩ እንድዒ። ሕሩይ ተላባይሩ ኢሉ ኣነ ይቅበሎን እየ። ንኢሳያስ ኣብ ኣስመራ እንታይ ኢኻ ክንደይ ግዜ ኢኻ ወዲ ዘረባ ወደ ባሻውል ትዛረብ ኢሉ ገዲፍዎ ጠንጢንዎ ዝኸደሲ ሕጂ ከም ሓደ ለባም ኮይኑ ኣብ ቅድመይ ክተኽሎ ከሎ ንሃየ ኣነ ኣይቅበሎን እየ። ኣብዚኣ ሕጂ ኣነ ንሃየን ምስኡ ይሰማማዕ እየ። ፈላጥ ይኹን ሓሙሽተ ቋንቋ ዝዛረብ ግዜ ዘምፅኦ ኣነ እውን እኮ 12 ቋንቋ ከም ሃዋርያት ክዛረብ እኽእል እየ። እተን ኣብ ዓደይ ዘለዋ ሸሞንተ ሓዊሰ ኣብዛ ደገ ዝወፃኽዋ ክልተ እንተሓዊሰለን 10 ኮይነን ኣለዋ። ምናልባት ኣብ ገለ ኣርባዕተ ሃገራት ተበፂሐ ከዓ ደርገብገፍ እንዳበልኩ 12 ኮይነን ኣለዋ። ከም ሃዋርያት ይዛረብ እየ። ስለዚ ሕሩይ ትሕተ እዩ እምበር ልዕሊ ኣይኮነን። ስለዚ ሃገር ኩቦ ደርቢዩላ ዝኸደ ሸጣን ሒዙላ ዝመፀ ካብ 1000 ጓይላ ናብ 1000 ጓይላ እንዳሰገ ከሎ ሕጂ እዚ ለባም ይመኽረኒ ነይሩ። ይምከርካ ንዓኻ እሞ ሎሚ ትነብሕ ዘለኻ ሲ ሸጣን ዝመኸረካ ዳሕንታይ መልኣክ ክትከውን ጥራሕ እየ ዝብላ። ኣቦኡ ዘይጠቐመኒ ከዓኒ ወዱ ክጠቕመኒ ኢለ ኣይሓስብን እየ። እዚ እዩ ዘሎ እቲ ዘረባ። ከምዚኣ ክብሎ የደሊ። ተንኪው ስለ ነዊሕ ዝሓዝኩኹም የቐነለይ። ማይክ እንድሕር መርሓባ። ኦኬ፣ ታንክ ዩ። ሕሩይ ከዓ መፂኡ ሎማ ኣንተ ውዒሉ። መን ኢሉ ኢልዎ ሕሩይ ከውደይ? ማይ ኤሪ እስኪ ንወዲ ሻዕብያ ዶ ክነሕልፎ ማይ ኤሪ? ዋ፣ ኣስመሪኖ። ላላ፣ ኣስመሪኖ። ማይ ባድ፣ ማይ ባድ። ክበካ፣ ክበካ። ኣነ ኮርደ፣ ኮርደ። ሓንሳብ፣ ሓንቲ ጥራይ እየ። ኣስመሪኖ። ሓንሳብ ግደይ፣ ሓንሳብ ደይልካ ከለካ ሓንሳብ ዝብለካ ኣሎ። 1 ሰከንድ። 1 ሚኒት፣ 1 ሚኒት። ፈውሲ። ኖ፣ በቃ ካባኻ ቀፂለ፣ ካባኻ ቀፂለ ክመፅእ፣ እስኻ ቀፅል በቃ። ኦኬ በለ። ታንክ ዩ፣ ታንክ ዩ፣ ታንክ ዩ ሚስተር ግዳይ። ግደይ፣ ግደይ፣ ግደይ ካብ ፈትዋ፣ ግደይ፣ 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 ግደይ። ኣነ መስከረም ኣስመሪኖ ናይ ተባለል ናይ ተራፊኮም ዩኒት ክትገብሩ ተደሊኹም ድምፂ ናይ ዮሴፍ ገብረ ህይወት ጥራይ ኢኹም ተስምዕዎም። ክልቲኦም ድምፂ ዮሴፍ ገብረ ህይወት ፅልእ እዮም ዘብልዎ፣ ወይ ኮፍ እዮም ክብሉ ወይ ባዕ ከብሉኹም እዮም። እሳ ጥራይ እየ። ፈውሲ ናይ ክልቲኦም ሰላም ሓድነት ዝገብሩላ ንሳ እያ። ጥራይ ድምፂ ናይ ዮሴፍ ገብረ ህይወት ጥራይ ኣስምዕዎም እየ ክብለኩም ደልየ። ከይበኣሱ። ጥልያን ፓስፖርት ኣለኒ። ጥልያን እየ። ተመላሲት ዓዲ ጥልያን እየ። ጉዳይ ይምፅእኒ እዚ ጉዳይ ከዓኒ እንታይ እዚኣ እታ ናይ ማጨሎት ደታ? ኣንታ እታ ናይ ማጨሎት ማጨሎት እያ። ማጨሎት እያ እዚኣ። ርኢኻ? ዋይ ነብሮ ነብሮ ገለ ሰዲድካልና።